ሰላም፣ ከመይ ቀኒኹም ክቡራት ቤተሰብ? ሎማዓንቲ ኣዝዩ ፍልይ ብዝበለ መልክዕ ሰለስተ ተኣምራታውያን ነገራት ናይ ቢንያም ኣዝኹም ክተትርፉለን ነገራት ክንርኢ ኢና። እሰን ከዓ ተቐዳመይቲ እንታይ ምስላትኩም ናይ ቢንያም ግርማይ ኣጀማምሩን ብድሆታቱን ክንርኢ ኢና። እታ ካልኣይቲ ኻኒ ኣብ 18 ዕድሚኡ ዘጓነፎ ነገር ክንምልከት ኢና። እታ ሳልሰይቲ ነጥቢ እንታይ ምስላትኩም ብዕለት 2 ሚያዝያ ዘጋጠሞ ነገር ንቢንያም ክንምልከት ስለ ዝኾንና ሮቶ ካብ መሓዝ ኣይተቋርፁ። ሕጂ ተኻቢለ ሓደ ብሓደ ክዝርዝረልኩም እየ። ቅድሚኡ ግን ከይረሳዕኩም ሳብስክራይብ ምግባር ቁም ነገር ሓዘል ትምህርትታት ናባኹም ክመፅእ ስለ ዝኾነ ምስ ናይ ደወል ምልክታ እንተቢልኩሞ ቀዲሙ ናባኹም ክሓልፍ እዩ። ላይክ እንድሕር ኢልኩም ዩቲዩብ ናብ ብዙሓት ሰባት ሼር ክገብረልና እዩ፣ ከባፅሑ እዩ፣ ሰባት ክምልከቱ እዮም፣ ክመሃሩሉ እዮም። ሼር እንድሕር ጌርኩሞ ናብ ዓርከ መሓዛ ኻኒ ብዙሕ ነገራት ክፈልጡን ክመሃሩን እዮም ማለት እዩ። ስለዚ ቀጥታ ናብተን ኣርእስተይ ከብለኩም። እታ ቀዳመይቲ ቢንያም ግርማይ ኣጀማምርኡ ከመይ ነይሩ ዝብል እዩ። ቢንያም ግርማይ ክጅምር ከሎ ብሽክለታ ኣብ 2013 ጀሚሩ። እሱ ከዓኒ ክጅምር ከሎ ኣዝዩ ብድሆ ነይሩ። እቲ ብድሆ እቲ ካበይ ዝመፀ እንድሕር ኢልና ስድርኡ ቀዲሞም ንሓዉ ኣዝዮም ኢንቨስት ገይሮምሉ፣ ኣውፅኦምሉ። በቃ እሱ ክዕወት ኣዝዮም እምነት ነይርዎም። ሓዉ ግን ብዘጋጠሞ ነገራት ክቕፅል ኣይከኣለን። እንተተረኣየ ግን ቢንያም ኣዝዩ ኒሕ ነይርዎ፣ ክገብር የብል ነይሩ። ባዕሉ ፋሕተርተር ኢሉ በቃ በቲ ዘለዎ ዓቕሚ ይጅምረልኩም ኣብ 2013። ከምዚ ኢሉ እንዳኸደ ከሎ ኣቦኡ ንቢንያም ይከታተሎ ይነበረን። ሓደ መዓልቲ ሓደ መምህሩ ንዓ ወድኻ ንምንታይ ዘይትከታተሎ? ቀዳማይ እኮ ይወፅዋ፣ ንፉዕ ወዲ እዩ ዘለካ ምስ በሎ፣ ኦኬ እሞ ክንድዚ ባዕሉ ካብ ሰጎመ ኢሉ ሽዑ ኣቦኡ እውን ትኹረት ስለ ዝነበሮ ናብ ወዱ ጠመተ ክገብር ጀሚሩ ማለት እዩ። እቲ ዝገርመኩም ነገር ቢንያም ክጅምር ከሎ ግን ብፅፍሩ ዝኣመኖ ሰብ ኣይነበረን። ወድና ቅድሚኡ ዝጀመረ ክቕፅሎ ኣይከኣለን ኢሎም ንቢንያም እውን ከየቋርፆ ስግኣት ነይርዎም። ሓወይ ሓፍተይ፣ እስኻ እስኺ ሕጂ ኣባኻ ክረኣዮም ዘይክእል ሰባት እንድሕር ሃልዮም፣ እስኻ እስኺ ግን ኣብ ውሽጥኻ ሃልሃል ዝብል ብርቱዕ ስምዒት እንድሕር ሃልይካ ርግፀኛ እየ ክትበፅሖ ከም ትኽእል ከም ቢንያም ማለት እዩ። እቲ ብድሆታት እዚ ነይሩ። ኣብ 2013 ከዓ ጀሚሩ ማለት እዩ። ማስ እሱ ጥራይ። እቲ ዝገረመኒ ነገር ናይ ቢንያም ካብ ቃላቱ ዝሰማዕክዎ እንድሕር ሃልዩ ኻኒ ኣብ 2012 ኣብ ዳየሪ ናቱ ሓደ መዓልቲ ኣነ ኣብ ቱር ዲ ፍራንስ ክሳተፍ እየ ይብል ምንባር እዩ። ዝገርመኩም ነገር ከምዚ ኸማይ ተገሪምኩም ክትኮኑ ተስፋ ይገብር። ምግራም ጥራሕ ዘይኮነ እዚ ሕጂ ዓወታቱ ካበይ ዝመፀ እዩ እንድሕር ኢልና ካብ ኣጀማምርኡ ዝተበገሰ እዩ። እምበኣር ሕጂ ናብታ ካልኣይቲ ነጥቢ ክንቅፅል ኢና። እሳ ኸዓ ኣብ 18 ዕድሚኡ ኣብቲ ለይለይ ዝብል ኣብቲ መንእሰይ ኣብቲ ውዑይ ዕድመ ማለት እዩ። ኣብቲ ውዑይ ዕድመ ንእስነት ከይሓዞ እንታይ እዩ ኣጋጢምዎ? ንቢንያም ኣብ 18 ዕድሚኡ ሰለስተ ዓወታት ቻምፒየን ናይ ኣፍሪቃ ኣብ ሩዋንዳ ተወዳዲሩ ክዕወት ዝኸኣለሉ እዩ። ማስ እሱ ጥራይ ኣብ ዓወት ናብ ዓወት ካብ ዓወት ናብ ዓወት ዝረኣየሉ ግዜ እንድሕር ነይሩ ሽዑ ማለት እዩ። ብጣዕሚ ዘሐጉሰካን ብጣዕሚ ተስፋ ገይሩ ንቕፅል ዝሓሰበሉ ነገር እዩ። ካብኡ 2 ዓመት ውስኽ ኣቢልና እንድሕር ተመልኪትና ኮይንና ኣብ 20 ዓመቱ ቢንያም ግርማይ ኣብ ሩዋንዳ ከይዱ ብዝገበሮ ኣብኡ ከዓ ብዘምፅኦ ዝተጓናፀፎን ዓወታት ሓደ ነገር ሓሊሉ። ብርግፅ ኣብዚ 2-3 ዓመት ኣብ ቱር ዲ ፍራንስ ክወዳደር እየ። ክወዳደር ጥራሕ ግን ኣይኮንኩን። እንታይ ደኣ ኣብ ስቴጅ ናቶም ኣብቲ ፖድየም ናቶም ኣትየ ክረአ ኢሉ። እዚ ሕጂ እንሪኦ ዘለና ዓወት እዩ። ሓወይ ሓፍተይ፣ ኣነ ንስኹምን ክንበፅሖ ኣይንኽእልና ዝብል ስምዒት እንድሕር ሃልየና ድሕሪ ሕጂ ንግደፎ። ኣርኣያ ካባና ከማና ሓውና ሓፍ ኢሉ ወፂኡ ዓለም የዛርበልና ዘሎ እንድሕር ሃልዩ እዚ ሓውና እዚ እዩ። ከማና ኩሉ ነገር ብኣና ዝሓለፈ ኣገባብ እዩ። ስለዚ ኣነ ንስኹምን ክንበፅሓሉ ዘይንኽእል ወላ ሓንቲ ምኽንያት እዩ ዘሎ። ዕለት 2 እንታይ ኣጋጢሙ ትብሉ እንተሃሊኹም ክንበፅሓ ኢና። ግን ቅድሚኡ እዛ ናይ 18ን 20ን ነገራቱ ኣበርቲዑ ብምሓዝ እዩ። እቲ ዝገረመኒ ሓሳባት ካብ ቢንያም ክወስዶ ዝኽእል እንተሃልየ ኸዓኒ 100 ካብ 100 ኣብ ብሽክለታ ይፅዕር ስለ ዝነበረ እዩ። ብሽክለታ 100 ካብ 100 ግዜኡ ንብሽክለታ ወፍዩ ስለ ዝሃበ እዩ። ብውሽጡ ዝነበሮ እምነት፣ ብውሽጡ ዝነበረ እምነት ጥራሕ ከዓ ዘይኮነ፣ ምስቲ ዝገበሮ ፃዕሪ ክወዳደር ከሎ ኣዝዩ ናብዚ ሕጂ ንሪኦ ዘለና ዓወት ይብፅሕዎ። ሕራይ ኣነ ንስኹምን እስኪ ንእመን፣ ምስ ኣመንና ከዓ ዋጋ ንኽፈል። 100 ሚእታዊት እንድሕር ከፊልካሉ፣ እንድሕር ከፊልክሉ፣ እንተ ደኣ ከፊልናሉ ክንበፅሓሉ ዘይንኽእል ነገር ኣለና ድዩ? ቢንያም እኮ ሓበን ናትና ጥራሕ ዘይኮነስ ሓበን ኣፍሪቃ፣ ሓበን ዓለም ዝኾነ እኮ እዩ። ብጣዕሚ ዘሐጉሰካ፣ ብጣዕሚ ዘኹርዓካ፣ ኣዝዩ ጅግና ዝኾነ ማለት እዩ። እዚ ጥራሕ ዘይኮነ ኣቦኡ ኣብቲ ግዜ ስራሕቲ ዘይነበሮ ንስርሑ ንስድርኡ ኢንቨስት ክገብሮ ገንዘብ ከምፃሉ ዝኽእል ነገር ከሎ ሓቦ ገይሩ፣ ኖ ወደይ እታ ዝበለጠት ብሽክለታ ክገዝኣሉ ኣለኒ ኢሉ 250,000 ሂቡ ብሽክለታ ብምግዝኡ ዋጋ ብምኽፋሉ ኣብዚ ሕጂ ንኽበፅሕ ኣኽፊልዎ ማለት እዩ፣ ኣብፅሕዎ ማለት እዩ። ኣዝዩ ዓብ ነገር እዩ። ግን ኣብ ኣቦኡ ጥራሕ ድዩ ተኣማሚኑ? ኣይኮነን። ክጅምር ከሎ ነጊረኩም ነይረ። ብነብሱ ተጀሚሩ ዳሕራይ ምስ ተረኣየ እቲ ናቱ ቅልስ፣ ናቱ ኒሕ፣ ናቱ ሓቦ ኣቦኡ ክድግፎ ጀሚሩ። ኣነ ንስኹምን ዝድግፈና የብልናን ንብል ድሕር ሃሊና ኣጆኹም ንበገስ እሞ ምስ ተበገስና ዝድግፉና ሰባት ብዙሓት ኣለዉ። ክትርእዩ ኢኹም። ካብ ሕጂ ጥራሕ ንጀምር። ሕጂ እምበር እታ ተሪፋትና ዘላ ሓንቲ ቅልል ዝበለት ነገር እያ። ቅልል ዝበለት ኣይኮነትን። እሳ እታ ሳልሰይቲ ነጥቢ። ብ2 ሚያዝያ ንቢንያም እንታይ ኣጓዲፍዎ ነይሩ? ኣነ 2 ሚያዝያ ኣዝየ ዘመስግናን ዝኾርዓላን ዝሕበነላን ልዕሊ ኩሉ ግዜ እያ። እሳ ቢንያም ናብዚ ዓለም እዚ ዝመፀሉ እያ። ብ2000 ዓመተ ምህረት 2 ሚያዝያ ቢንያም ናብዚ ዓለም መፅዩ። እንኳዕ መፃኻ በሉለይ። እሱ ስለ ዝመፀ ኣብዛ ሰዓት እዚኣ ድሕሪ 24 ዓመት ከዓኒ እዚ ንሪኦ ዘለና ዓወት ናቱ ናይ ስድርኡ ንዓናን ኣጓናፂፉና ሂቡና ኣሎ ማለት እዩ። ኣርኣያ ከዓ ኮይኑላ። ኩሉ መንእሰይ ኣርኣያ ኮይንዎ፣ ኩሉ ኣብ ብሽክለታ ዘሎ ኣርኣያ ኮይንዎ፣ ኩሎም ዓበይቲ በዓል ኣርምስትሮንግ ቢንያም በዛ ዕለት እዚኣ ስለ ዝተወልደ ኣብ ሕጂ ናብ ኤርትራ ከይድና ሓደ ነገር ክንርኢ ኢና፣ ካብኡ ሰባት ክንረክብ ኢና፣ ካብኡ ብሉፃት ክነፍሪ ኢና ዝብል ሓሳብ ሒዝዎም ሲ ተበጊሶም ኣለዉ። በዓል ዳንኤል ብዘርሓውዎ፣ በዓል ቢንያም ከዓኒ እንታይ ገይሮሞ? እቲ ማዕፆ ኣዝዮም ከፊቶም ኣስፊሖምልና ኣለዉ። ስለዚ ዓወት እንድሕር ደሊና ኣነን ንስኹምን ክንብገስ ክንክእል ኣለና። መኣስ እሱ ጥራይ? እቲ ዝገርመኩም ጋንትኡ ኣብኡ ብዙሕ እምነት ኣይነበራን። ሕጂ ኣትዩ ሕጂ ይዕወት ኣይበለትን። እዚ ምዃኑ ከዓ ከረጋግፀልኩም እየ። እታ ብሽክለታ ቀዳማይ ምስ ወፃ ድልውቲ ጸንሐትን። ኣብ መገዲ እንዳመፀት እንዳተጋጣጠመት እያ መፅያቶ ንቢንያም ማለት እዩ። እዚ ማለት እሶም ቶም ካልኦት ሰባት ኣይትዕወትን ኢኻ ኢሎም ዋላ እንተሓሰቡ፣ እስኻ ብውሽጥኻ ዘለካ ኒሕ፣ ብውሽጥኻ ዘለካ እምነት ኣበርቲዕካ እንተሰሪሕካ፣ እንተተጓዒዝካ፣ እንተተራእዩካ ርግፀኛ እየ ክትበፅሕ ኢኻ፣ ክትበፅሕ ኢኻ፣ ክንበፅሕ ኢና። እዚ ክኸውን ድሕር ኮይኑ ግን ኔቨር ጊቭ ኣፕ ኢሉ ሓንቲ ቫይታሚን ሂቡና። ምስኣ ኣልግብ ኣቢሉ ከዓ ነብስኻ ብምእማን ኢልና። እስኪ ንፈትሽ። ነብስኻ፣ ነብስኺ፣ ነብሰይ፣ ነብስና ንኣምን ዲና? ወይስ እንተኾነልና ሓገዝቲ የብልና እንዳበልና ኢና? ጋንትኡ ተኣክል ኣይኣመነቶን። ዳሕራያ እምነት ኣምፅያ ኣብ ቢንያም። እሱ ጥራሕ ዘይኮነ ኻኒ ብሽሙ፣ ብሽም ጓሉ፣ ብሽም ሰበይቱ፣ እሞ ኸዓ ማልያ ሃገሩ ዘለዎ ጫማ ፍሉይ ቴንኪው ዝብል ህያብ ከበርክትሉ ዝኸኣሉ፣ ኣብ ነብሱን ኣብ ፈጣሪኡን ክኣምን ዝኸኣለ ቢንያም ስለ ዝኾነ እዩ። ቢንያም ሲ እዚ ግብሪ እዚ ገይሩ ሓሊፉልና ኣሎ። ኣነን ንስኹምን ተራና እተርፈና ኣሎ ማለት እዩ። ስለዚ እስኪ ንኸይድ፣ ንበገስ፣ ንብፃሕ። እሱ ክኸውን እንድሕር ኮይኑ ነብስና ንእመን፣ ተስፋ ይንቑረፅ። መዓስ ይበፂሕዎ? መዓስ ይጀሚሩ? 2013። መዓስ ከተዓዊቱ? 2024። ኣብ 11 ዕድሚኡ እዚ ተደልዩ ዘሎ ዓወት በፂሕዎ። ስለዚ ኣነን ንስኹምን ኣብ ክንደይ ግዜ ኢና ፈቲና? ወይ ከ ፈቲና ዲና ሓሲብና ኢና ከዓ ንርኣዮ። 11 ዓመት ዝኸደ ፈተነታት ነዚ እንድሕር ከጓናፅፍ ክኢሉ፣ ንሕና ተስፋ ከይቆረፅና ምስታ ዝሃበና ቫይታሚን እንድሕር ወሲድናያ ክንበፅሐሉ ዘይንኽእል ኣብነት እንታይ እዩ ዘሎ? ወላ ሓንቲ ብኣይ ወገን ወላ ሓንቲ ከም ዘየለ ኣረጋጊፅለይ ኣሎ። ኣገናዕ ሓቦ እዚ ሓወይ ጅግና ንበሎ። እስኹም እውን ርግፀኛ እየ ካብዛ ቪድዮ በቲ ቅድሚኡ ዝረኣናዮ ምስዚ ናይ ሎሚ ዓመት ምስዚ ናይ ሕጅን ዓወቱ ንላዕሊ ክንስጉም ከም ምዃንና ከረጋግፀልኩም ደሊ። ናይ ሕጂ መደበይ ነዚኣ ትመስል። ሓደራ ግን ኣብ ነብስኹምን ኣብታ ተስፋ ከይቆረፅካ ጉዕዞኻ ምቕፃልን ነተኩር። የቐንየለይ። ናይ ሕጂ መደበይ ነዚኣ ትመስል።